ኣቆጻጽራ ኤርትራ ሰዓት 9 ኣኺሉ ዜናዊ መሰናድኦና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ካብ ስቱድዮ ዜና ኤሪ ቲቪ ንሎሚ 14 ሕዳር ምሸት ዝተዳለወ ዜናዊ መሰናድኦ ሒዘልኩም ቀሪበ ዘለኹ ጴጥሮስ መንግስቴ። ክሳብ ፍጻመ ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ ክንፍልም። ባይቶ ጸጥታ ሕቡራት ሃገራት ኣብ ወርሓት ታሕሳስ 2009ን 2011ን ብዓሎቕ ኣብ ልዕሊ ኤርትራ ዝተስገደደ ዘይፍትሓዊ ብይናት እገዳ ክለዓል ሎሚ 14 ሕዳር ብምሉእ ድምጺ ወሲኑ። እቲ ተላዒሉ ዘሎ ውሳነታት እገዳ ኣብ 2009 ዝሓለፈ ቁጽሪ 1907 ከምኡውን ኣብ 2011 ዝሓለፈ ቁጽሪ 2023 ኮይኑ፣ ናይ ኣጽዋር እገዳ ከምኡውን ካልእ ብዘይቀጥታዊ መንገዲ ንቁጠባ ኤርትራ ንምድኻም ዝሃቀኑ ውሳነታት ዘጠቓለለ እዩ። በዚ ኣጋጣሚ መንግስቲ ኤርትራ ንመላእ ህዝቢ ኤርትራ ስለቲ ኣብ ዓወት ዘብጽሖ ሓያል ናይ መኸተ ያትኡን ዓቕሉን ዮሃና እናበለ፣ እቲ እገዳ ንኽለዓል ኣበርክቶ ንዝገበሩ ኣዕሩኽ ኤርትራ ምስጋና ኣቕሪቡ። ዝኸበርኩም ተኸታተልቲ፣ መንግስቲ ኤርትራ ብዛዕባ እዚ ምልዓል እገዳ ዘውጽኦ መግለጺ ስዒቡ ክቐርብ እዩ። እቲ ሕቶ ምልዓል እገዳ ዘይኮነ፣ ብቐደሙኸ ስለምንታይ እገዳ እዩ? ባይቶ ጸጥታ ሕቡራት ሃገራት ሎም መዓልቲ ነቲ ኣብ ታሕሳስ 2009ን ከምኡውን ኣብ ታሕሳስ 2011ን ኣብ ልዕሊ ኤርትራ ዘስገደዶ ዘይፍትሓዊ ውሳነታት እገዳ ኣልዒልዎ ኣሎ። መንግስቲ ኤርትራ ነዚ ንኣስታት 10 ዓመት ኣብ ልዕሊ ህዝቢ ኤርትራ ዘይምኽኑይ ጉድኣት ዘውረደ ኢፍትሓዊ ውሳነ ንምእራም ዝተወስደ ስጉምቲ ደንጉዩ እውን እንተመጸ ብሓጎስ ይቕበሎ። በዚ ኣጋጣሚ እዚ መንግስቲ ኤርትራ ኣብ ውሽጢ ሃገርን ወጻእን ዝርከብ መላእ ህዝቢ ኤርትራ በቲ ምስኩር ናይ መኸተ ያትኡን ዓቕሉን ነዚ ጽንኩር እዋን ብጽንዓት በዲሁ ብዓወት ምምጽኡ ልዑል ክብሪ ይህቦ። ከምኡውን ንኹሎም ብሞራልን ዝተፈላለየ መንገድታትን እዚ ዘሕፍር ውሳነታት እገዳ ክለዓል ኣበርክቶ ዝገበሩ ኣዕሩኽ ኤርትራ ምስጋንኡ ይገልጽ። ዮሃና ንኹሎም። ነዚ ጸሊም ምዕራፍ እዚ ብምዕጻው ናብ መጻኢ ኣብ ንጥምተሉ ዘለና ኣጋጣሚ ግና ካብዚ ተመክሮ እዚ ዝተጋህደ ሓቅታት ከነስተንትኖ ግቡእ እዩ። ኤርትራ ስለምንታይ እያ ግዳይ ኮይና? ነቲ ኣብ ልዕሊ ኣህጉራዊ ሕጊ ዝተፈጸመ ላግጺ ዝደገፈ ኩነታትከ እንታይ እዩ? እቲ ሓቂ ጽሩይ ከም ማይ ንግሆ እዩ። ተኸታተልቲ ምምሕዳራት ዋሽንግተን፣ ክሊንተን፣ ቡሽ፣ ኦባማ ብዝሃንደስዎ ዝንቡዕ ናይ ዝነበረ ስርዓት ወያነ፣ ሓደ ካብ ምልሕቓቶም ኣብ ቀርኒ ኣፍሪቃ ገይሮም ብምቑጻር፣ ማለት ብምዕሳብ፣ ካብ ዝተኸተልዎ ሜላታት፣ ዶባዊ ግጭታት ምስዋርን ኲናት ምውላዕን ሓላሊኽካ ምምሕዳርን፣ ኤትኒካዊ፣ ፈንጋዊ፣ ማለት ፋክሽናል ምግምማዕ ምንጋስን ተቕዋማዊ ምግባርን፣ ዞባዊ ጥምረትን ምትሕግጋዝን እናሸራሕካ ንምትእትታዋት ባይታ ምውዳድ ከም ቀንዲ ክጥቀሱ ይኽእሉ። ርሑቕ ከይከድና፣ ኣብ ኢትዮጵያ ከም ሳዕቤን ናይቲ ሓድጊ በጨቕ ክብል ንዕዘቦ ዘለና ኤትኒካዊ ረጽምን ምምዝባላትን፣ ኣብ ሶማልያን ደቡብ ሱዳንን ነጊሱ ዘሎ ምግምማዕን ሕልኽላኻቱን ግዳማዊ ምትእትታዋትን፣ ከም ውጽኢቱ ንኣሸበርትን ሓንከርትን ፈጢርዎ ዘሎ ድዃ ባይታ ዕላመታት ናይቲ ዝሩግ ሳዕቤናት እዮም። ናይዚ ዝንቡዕ ስትራተጂን ሜላታቱን ኣዕናዊ ሳዕቤናት ኣብ ህልቂት ሰባትን ምምዝባልን፣ ስደትን ጥሜትን ቁጠባዊ ዕንወትን፣ ልዕሊ ኩሉ ድማ ንኣስታት 150 ሚልዮን ህዝብታት ናይ ዞባ ዘኽሰሮ ናይ ልምዓትን ዕብየትን ዕድል እልቢ የብሉን። እቲ ኣንጻር ኤርትራ ዝተፈብረኸን ዝተሳወረን ትርጉም ኣልቦ ዶባዊ ግጭታት፣ ቅሉዕ ወተሃደራዊ መጥቃዕትታት፣ ፖለቲካዊ ሸርሕታት፣ ቀጻሊ ናይ ምንጻልን ጸለመን ስነ-ኣእምራዊ ዘመተታት፣ ዘይዓርፍ ኣዕናዊ ቁጠባዊ ዕፈና፣ ኣብ መወዳእታ ኸኣ ብዘሕንኽ ናይ ሓሶት ፍብረኻ፣ ብምርዓም ቀወምቲ ኣባላት ባይቶ ጸጥታ ኣብ 2009 እተስገደደ እገዳ፣ ካብ መቓን ናይቲ ዝንቡዕ ስትራቴጂያዊ ሕርያን ሜላታቱን ወጻኢ ዝረአ ኣይኮነን። ዝወረደ ዕንወት ከኣ መዳርግቲ የብሉን። ካብቲ ዝተፈጸመ በደል ንላዕሊ ሓሶት ተቓሊዑ ሓቂ ተጋሂዱ እናሃለወ ዕምሪ እገዳ ንምምጣጥ ክቐርብ ዝጸንሐ ምስምሳት ዘዛየዶ በደል እውን ቀሊል ኣይነበረን። ባይቶ ጸጥታ እምበኣር ኪኖ እገዳ ምልዓል ናይ ዘውረዶ በደል ካሕሳ እውን ተሓታቲ እዩ። መንግስትን ህዝብን ኤርትራ ኸኣ መኸተኦም ንሓቅን ንፍትሕን ብምልዓል እገዳ ጥራይ ኣይከቋርጽዎን እዮም። ሚኒስትሪ ዜና፣ ኣስመራ፣ 14 ሕዳር 2018።